ፊልምና ዝጅምር ኣብ ኣውስትራልያ ኣብ ሓደ ትምህርቲ ቤት ዝመሃሩ ጂኒ እና ጆን ዝበሃሉ ክልተ ኣሕዋት እናርኣየና እዩ። ኣብ ትምህርቶም እውን ንፉዓትን ግዱሳትን ምዃኖም ንርኢ። ብኻሊእ ኣንፈት እታ ከተማ ድማ ሓያል ነጋዶ ኣቦኦም ንረክቦ። ሰለስቲኦም ኣብ ሓንቲ ከተማ ብሓደ እዮም ዝነብሩ። ኣቦኦም ግን ንነዊሕ ግዜ ዕዳ እናተኣኻኸበ ጸኒሑ ኣብዚ ሰዓት እዚ ክኸፍለሎ ዘይኽእል ብርኪ በጺሑ ብጣዕሚ ተጨናኒቑ ንሪኦ። ኣብ ልዕሊኡ ምስ ሰበይቱ ቀረባ ግዜ ተፋቲሑ ህይወት ንምቕጻል ኣመና ከም ዝሽገርሎ እውን ንፈልጥ። ካልእ ግዜ ጂኒና ጆን ንግሆ ቁርሶም ምስ በልዑ ንትምህርቲ ሒዝዎም ዝኸይድ ነይሩ። ሎማዓንቲ ግን ፍልይ ዝበለ ባህሪ ኣምጺኡ ብመኪንኡ ሒዝዎም ንሓደ ሰሃራ ወሲዱ ንኽዘናግዑ ግዜ ከም ዘድልዮምን ካብታ ከተማ ክርሕቑ ከም ዝኾኑን ይነግሮም። ኣብ ናይ ኣውስትራልያ ሓያል ሰሃራ ንፍርቂ መዓልቲ እናተጓዓዙ ይውዕሉ። ጂኒ ኣቦኣ ዝተፈለየ ባህሪ ከም ዘምጸ ተስተውዕል። ካብ ካልእ ግዜ ብዝተፈለየ መንገዲ ምንም ከይተዛረበ ሱቕ እዩ ዝብል ኣሎ። እናጸንሐ እውን ንምንታይ ከም ዝኾነ እታ መኪና ጠጠው የብላ ኣሎ። ግን ኣቦኣ ባህርያቱ ብተደጋጋሚ ስለ ዝቀያየር ምንም ኣይተገደሰትን። ኣቦኦም ሓደ ግዜ እታ መኪና ጠጠው ምስ ኣበላ ጆን ካብታ መኪና ወሪዱ ኣብቲ ሰሃራ ምጉያይ ይጅምር። ኣቦኣ እውን ንጃኒ ዝዓርፍሉ ቦታ ንክተዳሊ ነጊሩ እቲ ሒዞሞ ዝመጹ ንብረት የውርዶ። ጄኒ እቲ ዝበላ ኩሉ ጌራ ከም ዝወደአት ክትነግሮ ቅንዕ ኢላ ናብ ኣቦኣ ትጥምትላ መሳርሒኡ ናብ ወዱ ጆን እናጠቆመ ትሪኦ። ግን ክተጠንቅቖ ዕድል ከይረኸበት ኣቦኣ ጥይት ተኩሱ ንጆን ከይወቕዖ ይተርፍ። እናጎየየት ትኸይድ እሞ ንሓዋ ሒዛቶ እናተፈሓኾት ናብ ድሕሪ እምኒ ኣትያ ትሕባእ። እንታይ ከም ዝፍጠርሎ ምንም ከይተረድኣ ተሓቢኣ እናተጸበየት እንከላ ኣቦኣ ንኦም ተኩሱ እንከይሞንየ ንባዕሉ ተኩሱ እናቐተለ ትሪኦ። ቅድሚ ንባዕሉ ምቕታሉ ግን እታ መኪና ከም ዘይትሰርሕ ገይሩ ኣቃጺልዋ ስለ ዝነበረ እንታይ ከም ዝፍጠርሎ ክርዳእ ኣይከኣለን። እትጥርጥሮ ሓደ ነገር እንተሃልዩ ንዓመታት እናተኣኻኸበ ዝጸንሐ ዕድኡ ምኽፋል ከም ዘይኽእል ፈሊጡ ነብሱ ከም ዘጥፍአ እዩ። ህፃን ዝኾነ ጆን እንታይ ከም ዝፍጠርሎ ብደንቢ ስለ ዘይተረድኦ ኩሉ ነገር ድራማ ኮይኑ እዩ ዝስምዖ ኣሎ። ኣብ ማእከል ሰሃራ ማንም ክሕግዞሞ ዘይኽእለሉ ኩነታት ወዲቖም ንባዕላን ሓዋን ንምድሓን ዝተኽኣላ ምግባር ትጅምር። እቲ ምስ ኣቦኣ ሒዛቶ ዝመጸት ምግቢ ኣኻኺባ ናብ ዘይተፈለጠ ኣንፈት ክወጽእ እየ ብዝብል ተስፋ ምጉዓዝ ትጅምር። ግን ናይቲ ሰሃራ ሙቐት ምሕረት ኣይነበሮን። ኣብ ሓደ ቦታ ደው ምባል ወይ ኮፍ ምባል ኣማራጺ ስለ ዘይነበረ ግን እንከየቋረጹ ጉዕዞኦም ይቕጽሉ። ምሉእ መዓልቲ እናተጓዓዙ ውዒሎም መሬት ምስ መሸየ ቁሩብተይ ንምዕራፍ ኣብ ሓደ ግድሚ ይድቅሱ። እቲ ሒዞሞ ዘለዉ ምግቢ ንነዊሕ ግዜ ከም ዘይጸንሕ ፈሊጦምን ዝተወሰነ ማዕረ ተማቒሎም ይበልዑ። ደኺሞምን ብናይ ኣቦኦም ተግባር ኣመና ተዳሂሎምን ኣብ ትሕቲ ከዋኽብቲ ደቂሶም ይሓድሩ። ኣብቲ ዝቕጽል መዓልቲ ካብቲ ሰሃራ ንምውጻእ ጉዕዞኦም ይቕጽሉ። ገማም መንገዶም ሓያል ገደል ይጸንሖም እሞ ብኡ ጨዲድካ ዘይምሕላፍ ካሊእ መማረጺ ኣይነበሮምን። ካልኣይ ነገር ናብቲ እምባ እንድሕር ደኣ ደይቦም ብርሕቐት ሰብ ዘለዎ ቦታ ንምርኣይ ክጥዕሞም እዩ። ብኡ ተስፋ ተመሊኦም እውን ብኽንደይ ጻዕሪ ናብቲ ዝባን እምባ ይድይቡ። ግን ክርእዩ እንከለዉ ዝተጸበይዎ ነገር ኣይጸንሖምን። ብኹሉ ኣንፈት ሰሃራን በረኻን ጥራሕ እዩ ከቢብዎም። ካብቲ እምባ ወሪዶም እውን እታ ዝተረፈቶም ንእሽተይ ምግቢ በሊዖም ሰብ ንኽሕግዞም ምእላሽ ይቕጽሉ። ኣብቲ ሰሃራ እናተጓዓዙ መዓልታት ይሓልፍ። ኩነታቶም እውን ካብቲ ዝሓለፈ መዓልቲ ዝገደደ ይኸውን። ጂኒ ብጣዕሚ ትደክም። ጆን እውን ንመዓልታት ማይ ከይሰተየ ስለ ዝጸንሐ ሰውነቱ ምድራቕ ይጅምር። ኩነታት ጥዕንኡ እናኸፍአን እናኸበደን ከይዱ እውን ምንቅስቓስ ኮነ ምኻድ ክሳብ ዝሰኣኖ ይበጽሕ። ጂኒ ግን ሓዋ ንምድሓን ዘይትገብሮ ነገር ስለ ዘይነበረ ዋላ ንባዕላ ንምስዳር ተቸጊራ ትንበር ንሓዋ ሓዚላቶ ትቕጽል። ንኽመውት ንእሽተይ ዝቐረዮ ሓዋ ሓዚላ ብታ ተቃጽል ጸሓይ እናተወቕዐት መንገዳ ትቕጽል። ጉዕዞኦም መጠረሻ ዘለዎ ይመስል ነይሩ፣ ግን ተስፋ ንምቑራጽ ገና ሰዓቱ ኣይኣኸለን። ኩሉ ጻዕራ ኮንቶ ዝጠፍአሉ ዝመስል ሰዓት ግን ብርሕቐት ሓንቲ ኦም ትርኢ። ኣብ እግራ ማይ ይህሉ ይኸውን እዩ ብዝብል ተስፋ እውን ናብኣ ብፍጥነት ትጎዪ። ድሕሪ ብዙሕ መዓልታት እውን ኣብ እግራ ሓንቲ ፍረ ዘለዋ ኦም ብዙሕ ማይ ዓቑሩ ይረኽቡ። እቲ ማይ ሰትዮም ናይታ ኦም ፍረ እተን ኣዕዋፍ እናበልዕኦ ስለ ዝረኣየት እውን ሕማቕ ከም ዘይኮነ ርግጸኛ ትኸውን። ነብሶም ተሓጺቦም እቲ ፍረ በሊዖም ድሕሪ ናይ መዓልታት ጉዕዞ ነብሶም የዕርፉ። ናብቲ ሰሃራ ካብ ዝመጹ ንመጀመርያ ለይቲ እውን መችዎም ይድቅሱ። ይኹን ደኣ እምበር ኣብቲ ዝቕጽል ንግሆ እታ ዝሰተዩላ ጉድጓድ ማይ ከም ዝደረቐትን እቲ ዝበልዕዎ ነበሩ ፍረ ከም ዝሰበበን ይርእዩ። ጆን ሓሪቑን ተስፋ ቆሪጹን ንዓባይ ሓፍቱ ጂኒ ኣምላኽ ጸሊእና ድዩ እቲ ማይ ወሲድዎ ኢሉ ይሓታ። ጂኒ እውን ከም ዓባይ ሓፍቲ ፈጣሪ ንኸይጠራጠር ነጊራ ነገራት ከም ዝመሓየሹሎም ቃል ትኣትየሉ። ብውሽጢ ከብዳ ግን ተጻራሪኣ ትሓስብ ዘላ። ሕጂ እውን ዝተወሰኑ መዓልታት ሓሊፎም ካብቲ ሰሃራ ግን ሓንቲ መውጽኢት መንገዲ ኣይረኸቡን። ግን ኣብታ ናይ መጠረሻ ሰዓት ጆን ብርሕቐት ዝንቀሳቐስ ሰብ ከም ዘሎ ይርኢ። እቲ ሰብ እሱ ገለ መሳርሒ ዝሓዘን ናይ በረኻ ዓሌት ዘለዎን እዩ ዝመስል። እናቐረበ ክቐርብ እንከሎ እውን ካብ ዋካላውት ዝበሃሉ ናይ በረኻ ዓሌት ዮጉ ዝተባህለ ቆልዓ ምዃኑ ይፈልጡ። ይጎሎ እናሃደነ ጸኒሑ እቲ እንስሳ ሒዝዎ ንዕኦም ክርእዮም እንከሎ ቅርብ ኢሉ ክዛረቦም ይሙክር። ግን ባህላዊ ቋንቋኡ ስለ ዝዛረብ ዝነበረ ንዕኦም ክርድኦም ኣይከኣለን። ብተኸታታሊ ኣብቲ ሰሃራ እንታይ ከም ዝገብሩ ኣለውን ምስ መን ከም ዝመጹን ይሓቶም። ግን ንሳቶም ክሰምዕዎ ኣይከኣሉን። ጂኒ ብእንግሊሽ ክትዛረቦ ክትሙክር እንከላ ይጉሎ እውን ምንም ኣይተረድኦን። ጂኒ ንዩጉሎ ማይ ከም ዘድልዮምን ኣብቲ በረኻ ጠፊኦም ስለ ዘለዉ መንገዲ ንኽሕብሮምን ትሓቶ። ዩጉሎ ግን እንታይ ከም ትብላ ሓንቲ ቃል ስለ ዘይተረድኦ ጠጠው ኢሉ ይጥምታ። ጂኒ ተናዲዳን ተስፋ ቆሪጻን ካብ ዩጉሎ እናረሓቐት ትኸይድ። ጆን እውን ይርድኦ ዶ ይኸውን ብዝብል ብናይ ምልክት ቋንቋ ክዛረቦ ይሞክር። ዩጉሎ ግን ናይ ጆን ተግባር ተረዲእዎ ብጣዕሚ የስሕቖ። ናብ እግሪ እታ ኣዕሪፎምላ ዝነበሩ ኦም ብፍጥነት ይወስዶም። ዕንጨይቲ ገይሩ ኣብታ ጉድጓድ ንእሽተይ ምስ ኳዓቶ እውን ሻምባቆ ዝመስል ዕንጨይቲ ሂቡ ካብቲ ትሕቲ መሬት ማይ መጢጦም ንኽሰትዩ ይነግሮም። እቲ መጀመርያ ዝረኸብዎ ማይ ዋላ ብጸሓይ ሃፊፉ ይድረቕ፣ ኣብ ትሕቲ መሬት ግን ዝተወሰነ ማይ ስለ ዝጸንሐ ክሳብ ዝረውዩ ይሰትዩ። ኣብቲ ሰዓት እሱ እውን ኣብቲ ሰሃራ ንምጽራሕ ጂኒ ናይ ዩግሎ ክእለታት ከም ዘድልዮም ብምፍላጥ ስዒባቶ ምስኡ ትኸይድ። ሰለስቲኦም ኮይኖም እውን ናብ ዘይፍለጥ ቦታ በቲ ሰሃራ ጉዕዞ ይጅምሩ። ኣብ መንገዶም እውን ጆን ናይ በረኻ ጊመላት ይርኢ እሞ ቅድሚ ሕጂ ሪኡ ስለ ዘይፈልጥ ብጣዕሚ ይድነቕ። ንኽልቲኦም ኣብ ቦታ ሓዲጉ እውን ዩግሎ ሃደና ይጅምር። መፈንጠራት ብኹሉ ገጽ ገይሩ ንብዙሓት እንስሳት የጓዪ። ድሕሪ ብዙሕ ጻዕሪ እውን ዓጋዘን ይቐትል እሞ ንባዕሉን ነቶም ክልተ ኣሕዋትን ዝኣክል ምግቢ የዳሊ። ጂኒ እውን እናበልዑ ክትርኢ እንከላ ብጣዕሚ ትግረም። ንሳቶም ብህይወት ንምጽናሕ ብጣዕሚ እናተቸገሩ፣ ዮጉሎ ግን ብጻዕሪ እናበልዐን እናሰተየን ግን ድማ ሕጉስ ኮይኑ ክነብር ክትርኢ እንከላ ብጣዕሚ ትግረም። ዩጉሉ ነቲ ዓጋዘን ንኽበልዕዎ ሓዊ እናጠበሶ እንከሎ ብዛዕባ ዓሌቱን ብዛዕባ ገዝኡን ብቋንቋኡ ይዛረብ። ጂኒ ዋላ እንታይ ከም ዝብሎ ይረዳእያ፣ ስቕ ኢላ ትሰምዖ። ጆን ንዩጉሎ ናይ ብሪቲሽ ናይ ወታደር መጫወቲት ይህቦ። ዮጉሉ ግን ነቶም ናይ ብሪጣንያ ወታደራት ብሕማቕ ነገር እዩ ዝፈልጦም። እቲ ጫካ ዝነበረ ዓዶም ናብ ሰሃራ እናቐየርዎን ንናይ ብሪጣንያ ሰራዊት እውን ሓያል ጽልኢ እዩ ዘለዎ። እቲ ምስሊ ተቐይሩ ነታ ናይ ጂን ኣቦኣ ዘቃጸላ መኪና ናይ ዩጉሉ ዓሌት ከቢቦምዋ ይጸንሑ። እቲ ዝተረፈ ነገራት እናተመራመሩሉን ክጠቕመና እዩ ዝበልዎ ፈቲሖም እናወሰዱን ይጸንሑ። በቲ ወገን ጆን እና ዩግሉ ዝበለጸ ምቅርራብ ይጅምሩ። ቋንቋ ጠቓሚ ኣብ ዘይኮነሉ ሰዓት እውን ብምልክት ይረዳድኡ። ሓደ ምሸት ጆን ደኺምዎ ውዒሉ ቀልጢፉ ክድቅስ እንከሎ ጂኒ ህራስ ኣብይዋ ኮፍ ኢላ ትጸንሕ። ኣብ ሰሃራ መበል ሸውዓይ መዓልታ እዩ። ሰውነታ እውን ብቑስሊ ተሸፊኑ እዩ እኒሀ። ገዛኣ ንኽትምለስ እውን ንፈጣሪ ምልማን ትጅምር። ብርሕቐት እውን ዩጉሉ ጸሓይ እናወጸት እናጸለየት ትሪኦ። ሓደ መዓልቲ እውን እናተጓዓዙ እንከለዉ ብዙሓት ዝተቖረጹ ኣእዋምን ብሰንኩ ዝተበላሸየ ማይን ይርእዩ። ዮጉሉ እውን ብሰንኪ እቲ ማይ እዚ ብዙሕ ሕማማት ከም ዝተፈጠረ ንጂኒ የረድኣ። ኣብቲ ቦታ ንሱ ንኸዕርፉ ኮፍ ምስ በሉ እውን ጂኒ ኣብ ናይ ጆን ዝባን ብዙሕ ቆስሊ ከም ዝተፈጠረ ተስተውዕል። ዩጉሎ እንታይ ከም ዝግበር ዝፈልጥ ስለ ዝነበረ ንሓደ እንስሳ ቀቲሉ ትኩስ ደም ኣብቲ ናይ ጆን ቆስሊ ገይሩ ንኸሕውየሉ ይሙክር። ምስ ዩጉሎ ተወሳኺ ግዜ ከሕልፉ እንከለዉ እውን ጂኒ ነቲ ሰሃራ ዝበለጸ ትላመዶ። ጆን እውን ምስ ዮጉሉ ጠንካራ ርክብ የማዕብል። ብምልክት እናገበሩ እውን ብዙሕ ግዜ ክዘራረቡ ይጅምሩ። ዩጉሎ ንጂኒ ብጣዕሚ ከም ዝፈትዋ ግልጺ እዩ። ካብ ጸሓይ ንኽከላኸለላ እውን ብዕንጨይትታት ገይሩ ጽላል ይሰርሐላ። ሓደ መዓልቲ እውን ብዙሕ ናይ ባህላዊ ስእልታት ዝተሰኣለሉ ቦታ ንኸርእዮም ይወስዶም። በቲ ስእልታት ኣቢሎም እውን ብዙሓት እንስሳታት ክሳብ ዝወርሱ ተሃዲኖም ከም ዝጠፍኡ ትርዳእ። ካብቲ ሰዓት እሱ ንደሓር እውን ዓሌቱ ብህይወት ንምጽናሕ ብጣዕሚ ከም ዝኸበዶም ትፈልጥ። ጂኒ እውን ኣብቲ ሰዓት ንሱ ዩጉሎ ኣብ በረኻ ተወሊዱ ክዓቢ እንከሎ ዝማዕበለ ሰብ ወይ ህይወት ርእዩ ከም ዘይፈልጥ ርግጸኛ ትኸውን። እቲ ታሪክ ክቕጽል እንከሎ እውን ጂኒ ኣብ ሓደ ቃላይ እናሓመሰት እንከላ ጆን እና ዩጉሎ ንኽሃድኑ ይኸዱ። እዚ እናገበሩ እንከለዉ እውን ኣብቲ ከባቢ እናተመራመሩ ዝነበሩ ሰባት ዝሰደድዋ ጓንቲ ይርእዩ። ግን እታ ጓንቲ እናተንሳፈፈት ካብ ርሑቕ ቦታ እያ መጺኣ ብዝብል ግምት ምንም ከይተገደሱላ ይተርፉ። ጉዕዞኦም ቀጺሎም ንዝተወሰኑ መዓልታት ምስ ከዱ ናይ ምዕባለ ምልክት ዘለዎም ዝተሰርሑ ገዛውቲ ትርኢ። ጂኒ እውን ተስፋ መሊእዋ ናብቲ ውሽጢ ገዛ እናጎየየት ትኸይድ። ግን እቲ ገዛ ሰብ ዝበሃል ኣይነበሮን። ንነዊሕ ግዜ እውን ጋሕ ኢሉ ከም ዝጸንሐ ግልጺ እዩ ነይሩ። ተስፋ ቆሪጻን ሓዚናን ናብ ዩጉሎ ትምለስ። ዩጉሎ ንኸጽናዕንዓ ብዙሕ ዘረባ ክዛረባ ይሙክር። ግን ከምቲ ዝተለመደ ጂኒ ምንም ክትርድኦ ኣይትኽእልን። ኣብቲ ሰዓት እውን ዩጉሎ ንጂኒ ብጣዕሚ ከም ዘፍቅራን ምስኡ ክትከውን ከም ዝደልያን ይዛረብ። ጂኒ ግን እንታይ ከም ዝብሎ ስለ ዘይተረድኣ ምንም ከይበለቶ ሓዲጋቶ ትኸይድ። ዩጉሎ እውን እሳ ዘይትፈትዮ ስለ ዝመሰሎ ሓዚኑ ንጆን ሒዝዎ ክሃድን ይኸይድ። በቲ በረኻ እናጎየዩ እንከለዉ እውን ናብ ከተማ ዝወስድ ዝመስል ጽርግያ ይረኽቡ። ጆን ተሓጒሱ ንዮጉሎ ክጥምቶ እንከሎ ዩጉሎ እንከይተጸበዮ ካብቲ ጽርግያ ርሒቑ እናጎተተ ይወስዶ። እቶም ናይ ዓሌቱ ዓበይቲ ሰባት ካብ ጽርግያ ንኽርሕቕን ናይ ከተማ ሰባት ንኸይቐርብን እዮም ምሂሮሞ። ከምኡ ስለ ዝኾነ እውን ጽርግያ ተሪኡ ካብቲ ቦታ ፈጢኑ እዩ ዝሃድም። ካብቲ ጽርግያ ርሒቖም ኣብ ማእከል እቲ ጫካ ሓደ ብዕራይ እናሃደኑ እንከለዉ ብርሕቐት ናይ ጥይት ድምጺ ይሰምዑ። ብርሕቐት እውን ዩጉሎ እቶም ክልተ ሃደንቲ ብመኪናኦም ሽጉጥ ሒዞም እናመጹ ይሪኦም። እቶም ሃደንቲ ነቶም እንስሳት ምስ ቀተልዎም ንኽዘናግዑ ጥራይ ስለ ዝቐትልዎም እንከይበልዕዎም ወይ እንከየልዕልዎም ሓዲጎሞም ይኸዱ። እቲ ሰውነቶም እውን ኣብኡ በስቢሱ ይጠፍእ። ዩጉሎ እዚ ክርኢ እንከሎ ብጣዕሚ ይሓርቕ። እሱ ንኽበልዕ ብመከራ እናሃደነ ንሶም ንኽጫወቱ ጥራይ ብቐሊሉ ይሃድኑ። እቲ ንሶም ዝጥቀምዎ መሳርሕታት ዋላ ምንም ኣይረዳኣዮ፣ ማዕረኦም ክሃድም ብዘይምኽኣሉ ግን ንባዕሉ ከም ሰነፍ ምቑጻር ይጅምር። በዚ ሓሳብ ተነኺኡ ዩግሎ ናብ ጂኒን ጆንን ይምለስ። ጂኒ ንኽሕግዛ ክትጽውዖ እንከላ ሓዚኑ ስለ ዝነበረ እንከይመለሰላ ሱቕ ይብል። ድሕሪ መዓልታት ዩግሎ ናብቲ ሃደንቲ ዝቐተልዎም እንስሳት ኣዕጽምቶም ዝእከበሉ ቦታ ይኸይድ። ንኦም ተመሳሲሉ ጻዕዳ ነገር ተቐቢኡ ኣብ ማእከሉ ይድቅስ። እንታይ ከም ዝገብርሎ ዋላ ሓደ ሰብ ኣይፈልጥን። ንምሸቱ ግን ናብቲ ገዛ ተመሊሱ ንጂኒ ዝተፈላለዩ ሳዕስዒታት የርእያ። ኣብ ናቱ ዓሌት ከምዚ ጌርካ እዩ ፍቕሪ ዝግለጽ። ሰውነትካ ብጻዕዳ ሓሙኽሽቲ ተቐቢእካ ክንቲት ኣብ ርእስኻ ጌርካ ዝተፈላለዩ ሳዕስዒታት ምርኣይ። ጂኒ ግን እዚ ክትርኢ እንከላ ብኸምኡ ኣይተርጎመቶን። ኣብ ክንድኡ ፈሪሓ ሓዲጋቶ እናጎየየት ትሃድም። ዩግሎ ግን ገና ተስፋ ኣይቆረጸን። ምሉእ መዓልቲ እናሳዕስዐ ውዒሉ እናሳዕስዐ የምሺ። ምኽንያቱ ግድን ንጂኒ ስምዒቱ ከረድኣ ነይርዎ። ጂሚና ጆን እንታይ ከም ዝገብር ኣለዎ ክርድኦም ስለ ዘይከኣለ ንሱ ኣብ ጎኖም እናሳዕስዐ ኮፍ ኢሎም እናውግዑ የምሽዩ። ጆን ቅድሚ መዓልታት ጽርግያ ረኺቦም ከም ዝነበሩ ንጂኒ ይነግራ። ጂኒ ድማ ዩግሎ ንምንታይ ከም ዘይነገራ ትሓስብ። ዩግሎ ምስኦም ብጣዕሚ ተላሚዱ ክኸዱ ከም ዘይደልዮምን ምስ ዝቕመጡ ከም ዝሓስብሎን ምንም ኣይፈልጡን። ሓዋ ንምጽንዕናዕ እውን ኣብቲ ዝቕጽል መዓልቲ ነቲ ጽርግያ ከም ዝረኸብዎን ንገዝኦም ከም ዝምለሱን ትነግሮ። በቲ ወገን ዩግሎ እታ ጸሓይ ክሳብ ትወጽእ ተስፋ ከይቆረጸ ምስዕሳዑ ይቕጽል። ጂኒና ጆን ካብ ድቃሶም ክነቕሑ እንከለዉ እቲ ጽርግያ ኣሊሾም ንገዝኦም ንምምላስ ይዳለዩ። ንዩግሎ ክእልሽዎ እንከለዉ ግን ክረኽብዎ ስለ ዘይከኣሉ ሰልችይዎ ንገዝኡ ከም ዝተመለሰ ይጠራጠሩ። ካብቲ ገዛ ወጺኦም መንገዶም ክጅምሩ እናበሉ ግን ዩግሎ ካብ ሓንቲ ኦም ተንጠልጢሉ ይርእይዎ። እዞም ክልተ ኣሕዋት እውን ብዝረኣይዎ ነገር ብጣዕሚ ይግረሙ። ኣብቲ ዝሓለፈ ምሸት ዩግሎ እናሳዕስዐ ጽቡቕ ግዜ እናሕለፈ እዩ ነይሩ። ሃንደበት ህይወቱ ከጥፍእ ዝገበሮ ጉዳይ እንታይ ይኸውን ኢሎም ይሓስቡ። ኣብ ሰውነቱ እናበልዕዎ ዝጸንሑ ጻጸ ኣርጊፋትሉ ጽርግያኣ ንኽትእልሽ ሓዲጋቶ ትኸይድ። ሰብ ክሳብ ትረክብ በቲ ጽርግያ ምስ ሓዋ እናተጓዕዘት እንከላ እውን ዩግሎ ንምንታይ ነብሱ ከም ዘጥፍአ ምሕሳብ ትጅምር። ንባዕሉ ከም ጎበዝ ሃዳናይ ስለ ዘይቆጽር ድዩ ነብሱ ኣጥፊኡ ወይስ ብባህሉ ኣነ ዘይፈልጦ ገለ ጌጋ ፈጺሙ ኢላ ንባዕላ ተጨንቕ። እዚ እናሓሰበት ጂኒ ምስ ሓዋ ምሉእ መዓልቲ እናተጓዕዘት ምስ ወዓለት ናይ ሓደ ፋብሪካ ሰራሕተኛታት ዘዕርፉሉ ካምፕ ትረክብ። ሓደ እንግሊሽ ዝዛረብ ሰራሕተኛ ምስ ረኸበት እውን ናብ ከተማ ንኽወስዶም ትሓቶ። እቲ ሰራሕተኛ ናብቲ ከተማ ሒዝዎም ይምለስ እሞ ኣብቲ ሰሃራ ዝገጠመ ኩሉ ንድሕሪት ገዲፎም ህይወቶም ይቕጽሉ። ድሕሪ ብዙሓት ዓመታት ጂሚ ዓብያ በዓልቲ ሓዳር ኮይና ምስ ሰብኣያ እናተዛረበት ንሪኣ። ግን ሕጂ እውን ዩግሎ ካብ ሓሳባ ኣይወጸን። ኩሉ ዘምሃራ ነገርን ኣብቲ ሰሃራ ብሓደ ዘሕለፍዎ ግዜታትን ትዝክር። ግን ዘይተመለሰላ ኩሉ ግዜ ትርብሻ ሓንቲ ሕቶ ኣለታ። ንምንታይ እዩ ህይወቱ ኣጥፊኡ? እዛ ሕቶ እዚኣ ንዓኹም እውን ክሓተኩም። ዝጠርጠርኩሞ መልሲ ኣብ ኮመንት ግደፉለይ። ኣብ ኣውስትራልያ ኣብ ብዙሓት ናይ በረኻ ዓሌታት ሓደ ፍልይ ዝበለ ባህሊ ኣለዎም። ቆልዑት 16 ዓመት ክመልኦም እንከሎ ዓርሰ እምነትን ናይ ምህዳን ክእለትን ንኸማዕብሉ ናብ ሰሃራ ነዋርሕ ይስደዱ። እዚ ባህሊ እዚ እውን ዋካባ ተባሂሉ ይፍለጥ። እዛ ታሪኽ እውን ናይ ዩግሎ ዋካባ እያ ነይራ። ዩግሎ ግን ዋካባኡ ከይወደአ ህይወቱ ኣሕሊፉ ሞይቱ። ንምንታይ ይኸውን ከይፈለጥና ንተርፍ። ፊልምና እውን ከምዚ ኢሉ ይውዳእ። ፈቲኹሞ ክትኮኑ ተስፋ ይገብር። እዚ ቪድዮ ናብ ኩሉ ንኽበጽሕ ላይክ እና ሼር፣ ቻናልና ሓደሽቲ ኮንኩም ሳብስክራይብ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።